ከመይ ትውዕሉ ዝኸበርኩም ተዓዘብትና፣ ንሎሚ ሰሉስ 28 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ ቀንዲ ነጥብታቱ ክቕድም። ትማሊ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ንኡስ ዞባ ዓረዛ ንናይ ቅድመ ትምህርቲ መምሃራንን ሱፐርቫይዘራትን ስልጠና ተዋሂቡ። ኣብ ዞባ ማእከል ዝወሃብ ኣገልግሎት ጥዕናን ውጽኢቱን እናበረኸ ይመጽእ ኣሎ። ቻይና ዝተበከለ ማይ ኒክለሳዊ ትካል ፉኩሺማ ናብ ባሕሪ ክውገን ንዝወጸ መደብ ተቓዊማቶ። ኣብ እስራኤል ብዝተኸስተ ኢንፍሉዌንዛ ልዕሊ 5000 ኣዕዋፍ ከም ዝሞታ ተገሊጹ። ኣብ ስርዓተ መራኸቢታት ዝነጥፋ 36 ሳተላይታት ናብ ህዋ ተወንጪፈን። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 15 ካብ ዞባ ማእከል ክኾኑ ከለዉ፣ ኣድራሽኦም ኣርባዕተ ካብ ማእከል ከተማ፣ ክልተ ካብ ፐራዲዞ፣ ሓደ ድማ ካብ ኣርባዕተ ኣስመራ፣ ገዛ ከኒሻ፣ ገረሚ፣ እምባጋልያኖ፣ ጎዳይፍ፣ ማይተመናይ፣ ጣባ፣ ድባርባን ዓዲ ቀይሕን፣ ከምኡውን ሓንቲ ካብ ጊንዳዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7902 በጺሑ ኣሎ። 7661 ካብዚኦም ሓውዮም ዝተፋነዉ፣ 73 ብሞት ዝተፈለዩ፣ 168 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 ታሕሳስ 2021። ጨንፈር ሚኒስትሪ ትምህርቲ ንኡስ ዞባ ዓረዛ ምስ ምምሕዳርን ካልኦት መሻርኽቲ ኣካላትን ብምትሕብባር ንናይ ቅድመ ትምህርቲ መምሃራንን ሱፐርቫይዘራትን ስልጠና ወዲቡ። እቲ ኣብ ምስፋሕን ኣድማዕነትን ኣገልግሎት ቅድመ ትምህርቲ ዘተኮረ ስልጠና፣ ብቐንዱ ብቕዓት መምሃራን ብምርግጋጽ፣ ንቕሓትን ኣፍልጦን ሕብረተሰብ ክብ ንምባል ዝዓለመ እዩ። ትሕዝቶ ናይቲ ስልጠና፣ ምድላው ጽፉፍ ሰሙናዊ ውጥን፣ ምህሮን ሜላ ኣመሃህራን፣ ኣተኣላልያ ተምሃሮ፣ ኣተሓሕዛ ሰነዳት ተምሃሮ፣ ከምኡውን ጽፈት ኣተዓቕባ መሳለጥያታት ትምህርትን ኣጠቓቕምኡን ዝብሉ ዛዕባታት ዘጠቓለለ ነይሩ። እቲ ስልጠና ነቲ ብሚኒስትሪ ትምህርቲ ዝተዋህበ መደብ ብኣድማዕነት ንምትግባር ዝሕግዝ ምዃኑ ዝሓበረ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ተስፋሂወት ወልደገርግስ፣ ኣብ ምብራኽ ንቕሓት ሕብረተሰብ ዘተኮረ ዕዮ ክሕይል ከም ዝግባእ ሓቢሩ። ኣገልግሎት ቅድመ ትምህርቲ መሰረት ዝስዕብ ደረጃታት ትምህርቲ ስለ ዝኾነ፣ ብዕቱብ ክተሓዝ ከም ዝግባእ ዝሓበረ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም፣ እቲ ስልጠና ኣብዚ መዳይ እዚ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ሰልጠንቲ ብወገኖም ንኣገዳስነት ዝቐሰምዎ ፍልጠት ብምጥቃስ፣ ኣብ ኣገልግሎት ቅድመ ትምህርቲ ወሳኒ ተራ ዘለዎ ኣቕርቦት መሳለጥያታት ትምህርቲ ኣቓልቦ ክወሃቦ ተላብዮም። ኣብ ንኡስ ዞባ ዓረዛ ን865 ተምሃሮ ስሩዕ ኣገልግሎት ዝህባ 15 ናይ ቅድመ ትምህርቲ ትካላት ኣለዋ። ኣብ ዞባ ማእከል ዝወሃብ ኣገልግሎት ጥዕናን ውጽኢቱን እናበረኸ ይመጽእ ከም ዘሎ ኣብቲ ዓውዲ ዝተዋፈሩ ሞያውያን ገሊጾም። ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ዝወሃብ ኣገልግሎት ጥዕናን ውጽኢቱን ብንጡፍ ኣበርክቶ ሰብ ሞያ ጥዕናን ንቕሓት ነበርትን እናበረኸ ይመጽእ ኣሎ። ሜዲካል ዳይሬክተር ጨንፈር ሚኒስትሪ ጥዕና ዶክተር ሙሉጌታ ሃይለ ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብ ክንክን ነብሰ ጾራት፣ ኣገልግሎት ወሊድ፣ ክትትል ድሕሪ ሕርስን ጥዕና ፍርያምነትን፣ ከምኡውን ክትትል ዕቤት ህጻናት፣ ስነ መግቢ፣ ክታበት፣ ምክልኻል ለበዳ ኮቪድን ካልእን ሓያል ዕዮ ከም እተሰላሰለ ገሊጹ። 85 ሚእታዊት ዝነበረ ሸፈነ 13 ዓይነታት ክታበት ህጻናት ኣብ 2021 ናብ 99.7 ሚእታዊት ክብ ከም ዝበለ፣ ሸፈነ ክታበት ኣንቅጺ 99 ሚእታዊት ከም ዝነበረ፣ 80 ሚእታዊት ካብ ነብሰ ጾራት ድማ ኣብ ትካል ጥዕና ከም ዝተገላገላን ዶክተር ሙሉጌታ ሓቢሮም። ኣብ 1995 85 ሚእታዊት ነይሩ እቲ ሸፈነ ናይ ክታበት ኣብ ትሕቲ 5 ዓመት ዘለዎ ህፃውንቲ። ኣብ ሕጂ ክንሪኦ ከለና ኣብዚ 2021 ግን 99.7 በፂሑ ኣሎ። ወላ እውን ኣተን ምሕድግ ዝበላ ዓድታት ወይ ገጠራት ዘለዋ ከማን ባዕልና ኣባላትና እናኸዱ ክታበት ይህቡ እዮም። ስለዚ ኣብዚ እዋን እዚ ክታበት ከይተኸትበ ዝተርፍ ቆልዓ ኣሎ ኣይንብልን ኢና። ትሽዓተ ትካላት ጥዕና ኣብ ነፀርቲ ሕማም ቲቢ ይነጥፋ ከም ዘለዋ፣ ካብ ትካላት ጥዕና ርሒቐን ኣብ ዝርከባ ዓድታት ድማ 70 ዓዳውያን ሓካይም ሰልጢነን ይሰርሓ ከም ዘለዋ ጠቒሱ ድማ፣ ከም ውፅኢቱ መጠን ሕውየት ሕማም ቲቢ 92 ሚእታዊት ከም ዘሎ ኣብሪሆም። ሕማም ቲቢ ንምክልኻል እቲ ዝተገብረ ፃዕርታት ሓደ እቲ ጎስጓስ ኣብ ህዝቢ ምግባር፣ እዚ ካብ ነዊሕ ግዜ ኣብ ሕብረተሰብ ኣብ ዝኾነ ኣጋጣሚታት ነቲ ህዝቢ ትምህርቲ ናይ ብዛዕባ ሕማም ቲቢ ይወሃብ እዩ። ካልእ ሕማም ቲቢ ምልክታት ዘለዎም ሰባት ቀልጢፎም ኣብ ሕክምና መፂኦም ከም ዝምርመሩ ይግበር። ኣብዚ ዞባና ስጋብ ዓዲ ዝወረደ፣ ስጋብ ከባቢ ምምሕዳር፣ ስጋብ ዓዲ ዝወረደ ኣጓሳጎስቲ ናይ ቲቢ ኣለዋና ማለት እዩ። እዚአን ተፀላንፂለን ኣብቲ ከባቢአን ዘሎ ነዊሕ ግዜ ልዕሊ ክልተ ሰሙን፣ ልዕሊ ሰለስተ ሰሙን ዝስዕል ሰብ እንተሎ፣ ናብ ሕክምና ኣምፂአን ከም ዝምርመር ይገብራ ማለት እየን። መልከፍቲ ኤችኣይቪ ካብ 0.49 ሚእታዊት ናብ 0.33 ሚእታዊት ከም ዝወረደ፣ ምስቲ ቫይረስ ዝነብሩ ልዕሊ 1383 ዜጋታት መናውሒ መድሃኒት ከም ዝወሰዱ፣ ተርእዮ ሕማማት ኣብ ትሕቲ 5 ዓመት ህጻናት ግቡእ ምክትታልን ፍወሳን ይግበረሎም ከም ዘሎ ኣረዲኦም። ሕማም ኤችኣይቪ ንምግታእ ዝተገብረ ጻዕርታት፣ እዚ እውን ካብ ነዊሕ ግዜ ጎስጓስ ኣብ ህዝቢ፣ ኣብ መንእሰያት፣ ኣብ ማሕበራት፣ ኣብ ኩሉ ጎስጓስ ተካየድ እዩ። መርመራታት ከም ዝግበር፣ ብወለንታ መርመራ ከም ዝግበር ይግበር እዩ። ጥኑሳት መርመራ ኤችኣይቪ ከም ዝገብራ ይግበር እዩ። በዚ መሰረት እቲ ሕማም ኤችኣይቪ ሳላ ጎስጓስ ዝተገብረ ካብ 2017 0.49 ሚእታዊት ነበረ። ኣብዚ እዋን እዚ 2021 ከዓ 0.33 ወሪዱ ይርከብ። እዚ ግን ገና ተወዲኡ ማለት ኣይኮነን። ገና እቲ መልከፍቲ ኣሎ እንድዩ። ስለዚ እቲ ጻዕሪ ክቕጽል ኣለዎ። ኣብ መወዳእታ ዶክተር ሙሉጌታ ኣብ ዞባ ማእከል ካብ ዘለዋ ገጠራት 96.8 ሚእታዊት ኮም ዘማእከለ ከባብያዊ ጽሬት ከም ዘተግበራ፣ እዚ ድማ ኣብ ምክልኻል ተመሓላለፍቲ ሕማማት ዓቢ ኣስተዋጽኦ ይገብር ከም ዘሎ ሓቢሮም። ኣብ ንኡስ ዞባ ከረን ሃብቲ ገረብ ንምዕቃብ ዝካየድ ዘሎ ውሁድ ስራሕ ዘተባብዕ ውፅኢት ይርከቦ ከም ዘሎ ሓለዋ ኣግራብን ነበርትን ሓቢሮም። ተበፂሑ ዘሎ ደረጃ ብቐሊሉ ከም ዘይጥመት ዝጠቐሱ እቶም ወሃብቲ ርእይቶ፣ ኣብ መጻኢ ብዝለዓለ ንቕሓት ክከታተልዎን ክዕቅብዎን ምዃኖም ኣረጋጊጾም። ኣብ ሓለዋ ኣግራብን እንስሳ ዘገዳምን ዝነጥፉ ኣቶ ፍስሃ ወልዱን ኣቶ ዕጀል መሓመድ ደርማስን ኣብ ዝሃብዎ ሓበሬታ፣ ሳላቲ ናይ ዕቃበ ባህሊ ኣብቲ ከባቢ ልዕሊ 100 ዓመት ዕድመ ዘለዎም መበቆላውያን ኣግራብ ከም ዘለዉ ኣረዲኦም። ተጠቃምነት መጎጎ ኣድሓነት ብሰፊሑ ምስ ዝዝውተርን መጠን ተጠቃምነት ጋዝ ምስ ዝሰፍሕን ሓሓሊፉ ዝረአ ብርሰት ኣግራብ ክግታእ ከም ዝከኣል ጠቒሶም ድማ፣ ዝምልከቶም ኣካላት ቆላሕታ ክገብርሉ ኣዘኻኺሮም። ወኪል በዓል ስልጣን ቁጽጽር ኣግራብን እንስሳ ዘገዳምን ኣብ ንኡስ ዞባ ከረን ኣቶ ጃዕፈር መሓመድን ኣመሓዳሪት ከባቢ ሰለስተ ወይዘሮ ሰናይት እምባፍራሽን ብግደኦም፣ ሃብቲ ገረብ ኣብ ጽቡቕ ኩነታት ዝርከብ ሳላ ዝተኻየደ ጎስጓስን ውሁድ ጻዕርን ከም ዝኾነ ብምሕባር፣ ኣብ መጻኢ ብዝለዓለ ከም ዝድፈኣሉ ገሊጾም። ኣብ ንኡስ ዞባ ፎሮ መስርሕ ምምሃርን ምስትምሃርን ንምሕያልን ተሳታፍነት ኣብ መኣዲ ትምህርቲ ንምብራኽን ፋሕ ዝበላ ዓድታት ኣብ ማእከላይ ቦታ ክጥርነፋ ኣገዳሲ ምዃኑ ተገሊጹ። ኣብ ምምሕዳር ከባቢ ገብገብ ዋሳና ርእሰ መምህር ቤት ትምህርቲ ዓለ መምህር ኢብራሂም ዑመር ንኤሪና ኣብ ዝሃቦ ሓበሬታ፣ ተሳትፎ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ በብእዋኑ ዕቤት የመዝግብ እኳ እንተሎ፣ መብዛሕትኦም ተምሃሮ ካብ ርሑቕ ከባቢታት ስለ ዝመጹ፣ ፋሕ ዝበላ ዓድታት ምስ ዝጥርነፋ ዝበለጸ ውጽኢት ክርከብ ከም ዝከኣል ኣብሪሁ። ኣብ መዳይ ትምህርቲ ዝግበር ጎስጓሳት እወታዊ ውጽኢት ይርከቦ ከም ዘሎ ጠቒሱ ድማ፣ መስርሕ ምምሃርን ምስትምሃርን ንምዕዋት ነበርቲ ናይቲ ምምሕዳር ከባቢ ንዘካይድዎ ዘለዉ ኣበርክቶ ሞጊሱ። ኣመሓዳሪ ምምሕዳር ከባቢ ገብገብ ዋሳና ኣቶ ዑመር ስሌማን ብግድኡ፣ ማሕበራዊ ኣገልግሎታት ንምውዳድን ሃልኪ ተምሃሮ ንምንካይን ፋሕ ዝበላ ዓድታት ዝጥርነፋሉ ማእከላይ ቦታ ተመሪጹ ከም ዘሎ፣ ድሮ እውን መደበር ጥዕና ከም እተሰርሐትሉ ብምጥቃስ፣ ነታ ቤት ትምህርቲ ናብቲ ቦታ ንምግዓዝ መደብ ከም ዘሎ ኣረዲኡ። 435 ስድራ ቤታት ተቐማጦ ኣብ ዘለዋ ምምሕዳር ከባቢ ገብገብ ዋሳና፣ ኣብ የዓለን ሳሊማን ክልተ ናይ መባእታ ኣብያተ ትምህርቲ ኣለዋ። ክቡራት ተኸታተልቲ፣ ዝስዕብ ዜና ወጻኢ እዩ። ድሕሪ ዝሓጸረ መሰጋገሪ ክንምለስ። ኣብ ዜናታት ወጻኢ፣ ቻይና ዝተበከለ ማይ ኒክለሳዊ ትካል ፉኩሺማ ናብ ባሕሪ ክውገን ጃፓን ንዘውጽአቶ መደብ ብትሪ ተቓዊማቶ። እቲ መደብ ኣከባቢያዊ ሃስይኡ ቀሊል ከም ዘይከውን ዝገለጸ ሚኒስትሪ ጉዳያት ወጻኢ ቻይና፣ መንግስቲ ጃፓን ነቲ ውጥን ኣብ ተግባር ከየውዕሎ ትማሊ 27 ታሕሳስ ኣብ ዘውጽኦ መግለጺ ጸዊዑ። እቲ ውጥን ካብ ቻይና ጥራይ ዘይኮነ፣ ካብ ካልኦት ሃገራትን ህዝቢ ጃፓን እውን ተቓውሞ ይገጥሞ ከም ዘሎ ጸብጻባት የረድኡ። ኣብ 2011 ኣብ ጃፓን ድሕሪ ዘጋጠመ ምንቅጥቃጥ ምድርን ንሱ ዘስዓቦ ስናምን ኣብ ኒክለሳዊ ትካል ፉኩሺማ ልዕሊ 1.3 ሚልዮን ቶን ማይ ከም እተበከለ ይጥቀስ። መንግስቲ ጃፓን ነቲ ሓደገኛ ፈሳሲ ካብ 2023 ናብ ማያዊ ኣካላት ከወግዶ እኳ ወጢኑ እንተሎ፣ ከስዕቦ ዝኽእል ብከላ ቀሊል ከም ዘይከውን እዮም ሓያሎ ክኢላታት ኣከባቢ ክገልጹ ጸኒሖም። እቲ ዝተበከለ ማይ ኣብ ልዕሊ እንስሳታት ባሕሪ ብቐሊል ዘይግመት ሃስያ ከየስዕብ እቶም ክኢላታት ብተወሳኺ የጠንቅቑ። እቲ ዝተበከለ ፈሳሲ ብምሉኡ ንምውጋድ ክሳብ 30 ዓመታት ክወስድ ከም ዝኽእል መንግስቲ ጃፓን ኣሚቱ ኣሎ። ኣብዚ ቅንያት እዚ ኣብ እስራኤል ብዝተኸስተ ኢንፍሉዌንዛ ልዕሊ 5000 ኣዕዋፍ ከም ዝሞታ ተቓሊሑ። እቲ ተርእዮ ኣብ እስራኤል ኣቐዲሙ ካብ ዘጋጠመ ተመሳሳሊ ክስተት እቲ ዝዓበየ ክሳራ ዘውረደ ምዃኑ ሚኒስትሪ ኣከባቢ እታ ሃገር ኣፍሊጡ። ሚኒስትሪ ጥዕና እስራኤል እቲ ሕማም ናብ ሰብ ከይመሓላለፍ ብምስጋእ ኣሽሓት ደርሁ ክቕተላ ብምእዛዝ ህዝቢ ልዑል ጥንቃቐ ከዘውትር ኣዘኻኺሩ ኣሎ። እቲ ሕማም ናብ ሰብ ክመሓላለፍ እንተጀሚሩ ሰብኣዊ ክሳርኡ ቀሊል ከም ዘይከውን ክኢላታት ጥዕና እስራኤል ስግኣቶም ገሊጾም። ኩባንያ ቴክኖሎጂ ብሪጣንያ ትማሊ 27 ታሕሳስ ኣብ ስርዓተ መራኸቢታት ከም ዝነጥፋ ዝገለጸተን 36 ሳተላይታት ናብ ህዋ ከም ዝወንጨፋ ኣፍሊጡ። እተን ኣብ ካዛኪስታን ካብ ዝርከብ መደበር ዝተላእካ ሳተላይታት ስሉጥ መረበራት ሓበሬታ ኢንተርነት ኣብ ምውሓስ ዕዙዝ ተራ ክጻወታ ከም ዝኽእላ እቲ ብሪጣንያ ኩባንያ ሓቢሩ። ይኹን እምበር እተን ሳተላይታት ክሳብ መዓስ ኣብ ህዋ ከም ዝጸንሓ ዛጊት ኣይተገልጸን ዘሎ። ንምርምራዊ ተልእኾታት ኣብ ህዋ ዝግበር ጉዕዞ ካብ ግዜ ናብ ግዜ እናማዕበለ ይመጽእ ከም ዘሎ ጸብጻባት የረድኡ። ኣብቲ ዓውዲ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ሎንግ ማርች ብዝተሰመያ ሮኬት ዛጊት ልዕሊ 400 ሳተላይታት ከም ዝወንጨፈት ይግለጽ። ኣብ ሰሜናዊ ምብራቕ ብራዚል ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ 20 ክብ ከም ዝበለ ጸብጻባት ሓቢሮም። ብሰንኪ እቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ኣባይትን ንብረትን ድማ ብፍላይ ከቢድ ዕንወት ከም ዝወረደ ሰብ መዚ ብራዚል ገሊጾም። በቲ ዕልቕልቕ ልዕሊ 15 ሚልዮን ሰባት ዝነብሩላ ክፍለ ሃገር ባህያ ሕልፊ ካልኦት ከባቢታት ተሃስያ ከም ዘላ እቶም ሰብ መዚ ብተወሳኺ ኣፍሊጦም። እቲ ክስተት ኣቐዲሙ ኣብታ ክፍለ ሃገር ካብ ዘጋጠመ ተመሳሳሊ ሓደጋ ካብ ዝወረደ ክሳራታት ዝኸፍእ ምዃኑ ጸብጻባት የረድኡ። መንግስቲ ብራዚል ኣብ ልዕሊ 70 ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኢራንን ሓያላን ሃገራት ዓለምን ብጉዳይ ኒክለሳዊ ስምምዕ ኢራን ኣብ ኦስትራዊት ከተማ ቪየና ሻሙናይ ዙርያ ዝርርብ ጀሚረን። እተን ሃገራት ኣብ ዝሓለፈ ቀረባ መዓልታት ዘካየድኦ ሻውዓይ ዙርያ ብዘይ ፍረ ከም እተዛዘመ ይዝከር። እቲ ኣብ 2015 ዝተበጽሐ ስምምዕ ተግባራዊ ክኸውን ኣብ ልዕሊኣ ጸኒዑ ዘሎ እገዳ ክለዓል ክትጽውዕ ዝጸንሐት ኢራን፣ ነቲ ጻውዒት ኣብዚ ሓድሽ ርክብ እውን ደጊማ ኣቕሪባቶ ኣላ። ኣብዚ ኣኼባ ዝሳተፋ ዘለዋ ቀንዲ መሻርኽቲ ኣሜሪካ ዝኾና ብሪጣንያ፣ ጀርመንን ፈረንሳን ነቲ ኢራን ተቕርቦ ዘላ እማመ ብእወታ ከም ዘይተቐበልኦ እዩ መንግስቲ ኢራን ክወቅስ ጸኒሑ። ኢራን እቲ እማመ ተቐባልነት ምስ ዝረክብ፣ ንመጠን ምምዕባል ዩራኒዩም ካብ 60 ሚእታዊት ከም ዘይትውስኾ ዘይተሕልፎ ገሊጻ ኣላ። ካብ ኒክለሳዊ ስምምዕ ኢራን ኣብ 2018 ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ዝጸንሐትን ኣሜሪካ፣ እዚ ኣብ ከተማ ቪየና ዝካየድ ዘሎ ዝርርብ እወታዊ ፍረ ምስ ዘይርከቦ ተወሳኺ ስጉምቲ ከም እትወስድ ተጠንቅቕ ኣላ። በዚ ድማ ኣብ መንጎ ኢራንን ኣሜሪካን ዝጸንሐ ምትፍናን መሊሱ ክኸርር ከም ዝኽእል ብኣግኡ ይእመት። ዝምድና ኣሜሪካን ኢራንን ብፍላይ ካብ ዝሓለፈ ዓመት መሊሱ ከም ዝሸሕከረ ጸብጻባት ይጠቕሱ። ኣብ ኣሜሪካ ካብ ዝምዝገብ ዘሎ ሓድሽ መልከፍቲ ኮሮና ቫይረስ እቲ ሰለስተ ርብዒ ብሰንኪ ሓድሽ ጅር ኦሚክሮን ከም ዝስዕብ ጸብጻባት ጥዕና ኣፍሊጦም። ኣብ ኣሜሪካ መዓልታዊ ብገምጋም ኣስታት 120 ሓድሽ መልከፍቲ ይምዝገብ ከም ዘሎ ዝጠቐሱ እቶም ጸብጻባት፣ ጠቕላላ መጠን መልከፍቲ ኣስታት 53 ሚልዮን በጺሑ ከም ዘሎ ኣረዲኦም። ብዘይካዚ ኣብ ኣሜሪካ በቲ ለበዳ ናይ ዝሞቱ ሰባት ቁጽሪ ናብ ኣስታት 817 ሽሕ ክብ ከም ዝበለ ተገሊጹ ኣሎ። ብደረጃ ዓለም ኣብ ዝሓለፈ ሳልስቲ ብሰንኪ ለብዒ ኦሚክሮን ኣስታት 8,000 በረራታት ከም እተሰረዘ ዝሕብሩ ጸብጻባት፣ እቲ ልዕሊ 1,700 ኣብ ኣሜሪካ ምንባሩ የረድኡ። ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየ ጅር ኦሚክሮን ኣብዚ እዋን እዚ ናብ ልዕሊ 110 ሃገራትን ዞባታትን ተላቢዑ ኣሎ። ትማሊ 26 ታሕሳስ ኣብ ምዕራባዊ ሸነኽ ኣውስትራልያ ብዝተኸስተ ሓደጋ ባርዕ መሮር ንዋታውን ኣከባብያውን ክሳራታት ወሪዱ። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ዓሰርተታት ኣባይትን መካይንን ከም እተቓጸሉ ሰብ መዚ ኣውስትራልያ ሓቢሮም። እቲ ባርዕ ብክሊማዊ ነውጺ ዝሰዓበ ክኸውን ከም ዝኽእል ዝኣመቱ ክኢላታት ሜትሮሎጂ ደጊሙ ከይክሰት ስግኣቶም ገሊጾም ኣለዉ። ኣብ ኣውስትራልያ ክሊማዊ ነውጺ ብዝጠንቁ ተደጋጋሚ ሓደጋታት ባርዕ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት ይሕብሩ። ሓፈሻዊ ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ንኡስ ዞባ ዓረዛ ንናይ ቅድመ ትምህርቲ መምሃራንን ሱፐርቫይዘራትን ስልጠና ተዋሂቡ። ኣብ ዞባ ማእከል ዝወሃብ ኣገልግሎት ጥዕናን ውጽኢቱን እናበረኸ ይመጽእ ኣሎ። ቻይና ዝተበከለ ማይ ኒክለሳዊ ትካል ፉኩሺማ ናብ ባሕሪ ክውገድ ንዝወጸ መደብ ተቓዊማቶ። ኣብ እስራኤል ብዝተኸስተ ኢንፍሉዌንዛ ልዕሊ 5,000 ኣዕዋፍ ከም ዝሞታ ተገሊጹ። ኣብ ስርዓተ መራኸቢታት ዝነጥፋ 36 ሳተላይታት ናብ ህዋ ተወንጪፈን። ናይ ሰዓት እዚ ዜና ኣብዚ ይዛዘም። ብሩኽ መዓልቲ።